መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ንሪኦ ዘለና ኩላትና ኣስቤዛ እንዳኸበረ ይመጽእ ኣሎ ኣብ ሙሉእ ዓለም ክትብሎ ትኽእል ኢኻ። እዚ ኸኣ ዝተፈላለየ ምኽንያታት ኣሎ። ሓደ ካብቲ ምኽንያት እቲ ዘይቲ ከም ቀደሙ ሕሱር ኣይኮነን። ቤንዚን ድዩ፣ ጋዝ ድዩ፣ ኤሌክትሪሲቲ፣ ዝኾነ ኤነርጂ ዝበሃል ዘድልየካ ከም ቀደሙ ሕሱር ኣይኮነን። ኣብ ዝተፈላለዩ ቪድዮ ኸኣ እዚ ገሊጸዮ ነይረ ነንበይኑ ማለት እዩ። ሕጂ ኤሌክትሪሲቲ ወይ ጋዝ ወይ ዝኾነ ነዳዲ ክኸብር ከሎ ኸኣ እቲ ፕሮዳክሽን ይኸብር ማለት እዩ። ናይቲ ኣቑሑት ዘድልየና ወይ ናብቲ ቦታ ከብጽሕዎ ዘለዎም ከማን መገዲ ዝያዳ ዋጋ ይወስድ ማለት እዩ። ትራንስፖርቴሽን ድዩ ገለ ኩሉ ይኸብር ማለት እዩ። ኩሉ ኸኣ ዝተኣሳሰረ ማለት እዩ። ከምኡ ኸኣ ሽዕኡ እንታይ ይኸውን ኣሎ? ቅድሚ ሕጂ ን100 ቅርሺ ንገዝኣሉ ዝነበርና ኣስቤዛ ጎደሎ ኣስቤዛ ንረኽበሉ። እዚ ኸኣ ኢንፍሌሽን ማለት እዩ። በቲ ኣብ 100 ቅርሺ ዝያዳ ንገዝኣላ ዝነበርና ኣቑሑት ጎደሎ ይመጻልና ኣሎ ማለት እዩ። እሱ ኸኣ ኢንፍሌሽን ግን ኣይንሪኦን ኢና። እሱ ኸኣ እቲ ትሪኪ ዝበሃል። ሕጂ ንኣብነት ኣብ ስቶክ ማርኬት ዝኾነ ገንዘብ እንድሕር ኣዋፊርካ ወዲቑ እንድሕር ወሪዱ ናትካ ገንዘብ እቲ ክሳራ ዝኸሰርካዮ የርእዩኻ እዮም ማለት እዩ። ኣብ ኢንፍሌሽን ግን ኣብ ባንክ እንድሕር ኣቐሚጥካ ኣለኻ 1000 ቅርሺ፣ እቲኣ 1000 ቅርሺ 1000 እያ ትተርፍ። በቲኣ 1000 ቅርሺ ግን ጎደሎ ኣቑሑት ኢኻ ክትገዝእ ትኽእል ቅድሚ ቁሩብ ኣዋርሕ ማለት እዩ። ብርከ ቅድሚ ሕጂ ሓደ ሓውና ተኻቲዕኒ፣ ኖኖ እዚ ትብልዮ ዘለኺ ልክዕ ኣይኮነን፣ ብርከ እቲ ገንዘበይ ስኒ ከምቲ ዝነበሮ እዩ ዘሎ ኣብ ባንክ። እዚ ኸኣ ጌጋ ርድኢት እዩ። ነዚ ክተርድእ ከኣኒ፣ I don't know ከመይ ጌርካ ኢኻ ክተርድኦ። ኢንፍሌሽን ስኒ ኣይትሪኦን ኢኻ። ኣብኡ ከሎ እቲ ዋጋ ናይቲ ገንዘብካስ ይወድቕ እዩ። እሱ ግን እንታይ እዩ ዘርእየኒ ዘሎ? ገሌና ጭራሽ ኣፍልጦ የብልናን ናይ ከምዚ ማለት እዩ። ብዙሓት ካባና ግን ኣብኡ ከሎ ይርድኣኩም እዩ ኢንፍሌሽን ድሕሪ ኢልኩም ሰብ ማለት እዩ። ብኸምኡ ከኣኒ ዝያዳ መመሊሰ ይደግሞ ኣለኹ። ነዚ ክንቃለስ ከ እንታይ ክንገብር ኣለና ኢለ ከኣ ብዙሕ ቪድዮታት ሰሪሐ ኣለኹ። ቅድሚ ሕጂ ከማን ናይ ግድን ከኣኒ ይውሓድ ይብዛሕ ዘለና ክንንቀሳቐስ ወይ ክንዝክሮ ወይ ክንከላኸለሉ ይግብኣና ማለት እዩ። እዚ ኸኣ እቲ ገንዘብካ ኮፍ ዘይምባል፣ ክተመቓቕሎ፣ ክተዋፍሮ፣ ብዝተፈላለየ ኣገባብ ማለት እዩ። ሓደ ብቐሊሉ ክንገብሮ ንኽእል ኩላትና ኣብ ዘዘለናዮ ብሩር፣ ብሩር ኣብዚ እዋን እዚ መሊሳ ሓሲራ ኣላ። እዚ ኸኣ ዝተፈላለየ ምኽንያታት ኣለዎ። መሊሰ ኣብዚ ክደግሞ ኣይደልን እየ፣ ነናቱ ቪድዮ ስለ ዝሰራሕኩሉ። ብሕጂ ከማን ክንቀሳቐስ እዩ። ንምሸቱ ግን፣ ንምሸቱ ግዜ ይንዋሕ ይሕጸር፣ ኣጸቢቑ ክውስኽ እዩ። እዚ እቲ ቴንደንሲ ዘሎ። ኣብዚኣ እዋን እዚኣ ግን ደሓን እዩ ዘሎ። ዝሓለፈ ዓርቢ ሕጂ 64.71 ኦይሮ ኣላ ንሓደ ኡንስ፣ ከባቢ 30 ግራም ማለት እዩ፣ ወይ 75.70 ዶላር ኣላ። ሕሱር ማለት እዩ። ማእኸላይ ደረጃ ክትብሎ ትኽእል ኢኻ። መጀመርያ ግዜ ብዛዕባ እዚ ክዛረበኩም ከለኹ 17 ነይራ። ረኣይዎ እቲ ፍልልይ። ክንደይ ወሲኻ ኣላ? ክሳብ 17 ኦይሮ እያ ነይራ ከባቢ። ኣሎራ ኣብኡ ንሪኦ ኣለና ድሮ። ልዕሊ እዚ ኸኒ ዋጋ ነይራ ዶኒ? እወ ነይራ እያ። ክሳብ 135 ከባቢ ዶላር ዝበጽሓትሉ ግዜ ነይሩ ዝሓለፈ ዓመት፣ ክሳብ ዝመጀመርያ ዓመት ማለት እዩ። ደሓር ከኣ ጸቢቓ ወዲቓ ማለት እዩ። እዚ ከኣ ዝተፈላለየ ምኽንያታት ኣሎ። ሕግታት ዝቐየርዎ ኣለዉ። ፈሊጦም ከማን ክስታይ ማኒፑሌት ዝገብሩሉ ኣገባብ ኣለዎ። ኣብዚ እዋን እዚ ግን እንታይ እዩ? እቲኦም ሃብታማት ወይ እቲኦም ንቑሓት እሱ እዮም ዝገዝኡ ዘለዉ። ንሕና ከም ሕብረተሰብ ከኣኒ እዚ ክንፈልጦ ኣለና። እቲ ትገብርዎ ካብዚ ጉዳይ እዚ ናትኩም እንድዩ፣ ናትካ ውሳነ እዩ። ግበሩ፣ ግዝኡ፣ ኣይትግዝኡ ኣይብለኩም እየ። እቲኦም ሃብታማት ወይ ንቑሓት ወይ ኣፍልጦ ዘጥርዩ ዘለዉ ሕጂ ወይ ነዊሕ ገይሮም ካብቲ ግዜ ኮሮና እዩ ብብዝሒ ዝግዛእ ዘሎ። ብዙሕ ሰብ ሽዑታት እዩ ተበራቢሩ። ኣነ ንባዕለይ ልዕሊ 5 ዓመት ይከታተሎ ኣለኹ እዚኢታት ማለት እዩ። መጀመርያ ግዜ ክነግረኩም ከለኹ ከኣ 17 ኣላ፣ ገንዘብኩም ኣብ ባንክ ተኾሚሩ ኣብ ሓደ ጥራይ ኣይተሕደግዎ ኢለ ኣብ ገሊኡ ቪድዮታት ገሊጸዮ ነይረ ማለት እዩ። ግን ኣብቲ ግዜ እቲ ወይ ሕጂ ከማን ገና ሰብ ኣይርድኦን እዩ፣ ኣይሰምዓካን እዩ ወይ ከምዚ ተፍርሖ ዘለኻ ይመስሎ። እሱ ከኣ እዩ እቲ ጸገም ማለት እቲ ሙሉእ ርድኢት እንድሕር ዘይብልካ ወይ እቲ ኣርእስቲ ከማን እንድሕር፣ ያ፣ ማለት ንመጀመርያ ግዜ ሰሚዕኻዮ፣ ያ፣ ብሩር ደኣ ንኩሉ ግዜ ላዕልን ታሕትን እንድያ ትብል። እቲ ምኽንያታት ግን ክርድኣና ኣለዎ። እቲ ምኽንያታት ካብቲ ካልእ ቪድዮታት ኣሎ ማለት እዩ። ከምዚ ዝበልኩም ክንደይ ሻብ ከዓ ኣብ ላይፍ ቴፕ ገለ ኣብ ጠቒሰዮ ኣለኹ። ሕጂ እንታይ ክንገብር ንኽእል ንሕና? እቲኦም ውሑድ ዘለና ወይ ከማን ቁሩብ በብቁሩብ ሓንቲኣ ዓቕምና ኣብቲኣ ወርሒ እቲኣ ወይ ኣብቲኣ መዓልቲ እቲኣ ወይ ኣብቲኣ ሰሙን እቲኣ ከከም ዋጋኣ ዝወሰኸት ዝሓሰረት ምስኡ ኸይድና፣ ሕጂ ንኣብነት፣ I don't know፣ ሽሕን ገለን እንድሕር ኣለካ፣ ኩሉ ብሓንሳብ ኣብ ሓደ መዓልቲ ከማን ክትገዝኦ ኣለካ ማለት ኣይኮን። ብርከ ገና ክንቀሳቐስ ይበሃል ኣሎ። ቴንደንሲ ኣብዚ እዋን እዚ ናብ ታሕቲ ይወርድ ይኸውን እዩ፣ ግን ሃንደበት ከዓ ላዕሊ ክኸይድ ይኸውን እዩ ይበሃል ኣሎ። ስለዚ እቲ ናትካ ኣማራፂ ጭራሽ ወላ ሓደ ገዚእኻ እንድሕር ዘይትፈልጥ ኮንካ ክሳብ ሕጂ ኣብዚ ሓቢልካ እንድሕር ገዚእኻ ኣብዚ ምጡን ዋጋ ከሎ ፅቡቕ እዩ። እኹል እንድሕር ድሮ ገዚእኻ ግን በብቁሩብ ከዓ ክትውስኸሉ ትኽእል ኢኻ ማለት እዩ። እዚ ኩሉ ናትካ ስትራቴጂ እዩ፣ ከመይ የዋፅኣካ። ፅባሕ ንኮ ግን መሊሳ እንድሕር ጎዲላ ካብቲኣ ዝገዛእኻያ ከማን ከጣዕሰካ የብሉን። ተረዲኹምኒ? ብርከ ንምሸቱ ከም ዝውስኽ ጥራይ ክንፈልጥ ኣለና። እዚ ከዓ እቲ ቀንዲ ክስታይ ቻይና ሕጂ ከም ገዚኣቶ ዘይትፈልጥ ብብዝሒ እያ ትገዝእ ዘላ። እዚ ከዓ ብዘይ ምኽንያት ኣይኮነን። ሰላሕ ኢሎም ሙሉእ ዓለም ዘሎ ይወስድዎ ኣለዉ እሳቶም ማለት እዩ። እሳቶም እቲ መንግስቲ ጥራይ ዘይኮነ እቲኦም ሰባት ከዓ ብብዝሒ ክገዝኡ ጀሚሮም ኣለዉ። ካብ ወርሒ 2 ብሕልፊ እቲ ህዝቢ ኣብ ቻይና ንባዕሉ እቲ ማእኸላይ ደረጃ ዘለዎ ወይ ታሕታዊ ደረጃ ዘለዎ ይገዝእ ኣሎ ማለት እዩ። ስለዚ ቻይና ከዓ ብቁፅሪ እንድሕር ትፈልጥዎ ኢኹም፣ ዝበዝሐ ሰብ ኣብኡ እዩ ዝርከብ። ስለዚ እሱ ከማን ዓቢ ተራ ይፃወት ኣሎ። እዚ ከምኡ ከዓ እቲ ቴክኖሎጂ ከም በዓል ሶላር ቴክኖሎጂ ከዓኒ ኣብዚ እዋን እዚ ዝያዳ ይፍጠር ኣሎ። ስለምንታይ? እቲ ዘይቲ እንድሕር ከቢሩ ኣሎራ ሶላር ቴክኖሎጂ ከማን ኣብ በዓል ሆስፒታላታት ድዩ፣ ብርኪ ሆስፒታል ሕጂ ብዘይ ኤሌክትሪክ ጠጠው ክትብል ኣይትኽእልን እያ። ተረዲእኹምኒ? ናይ ምድሓን ሰባት እዩ ንኣብነት እያ። ከምኡ ከዓ ካልእ ናይ መንግስቲ ትካላት ድዩ ገለ ኣገደስቲ ትካላት ዝኾነ ወይ ወሰንቲ ትካላት ነቲ ሕብረተሰብ ዝኾነ ከም በዓል ሆስፒታል ሶላር ሞዱል ክገብሩ ይፍትኑ ኣለዉ። መታን እንተ ዝኾነ ክራይሲስ መፅዩ ወይ ሳይበር ኣታክ እንድሕር መፅዩ፣ ኤሌክትሪክ ከም ዘይብልና እንድሕር ኮይኑ፣ መታን እቲአን ማሽን ናይ እቲ ሆስፒታል ከማን ቀጻሊ ክሰርሓ ከምዚ ካልኣይ ክስታይ መተካእታ ናይቲ ኖርማል ኤሌክትሪክ ዝረኽብዎ ማለት እዩ ኣብ መዓልታዊ። ከምኡ ገይሮም ይፍትኑ ኣለዉ። ከምኡ ከዓ ሞደርን ሜዲሲን እዚ ክስታይ የድልዮም እዩ። እንታይ ዝበሃል እዚ ብሩር የድልዮም እዩ። AI እዚ ኣርቲፊሻል ኢንቴሊጀንስ የድልዮም እዩ። ሞባይል ኩሉ እዚ ኩሉ ሓድሽ ቴክኖሎጂ ኮምፒውተር ድዩ ገለ ድዩ ኩሉ ብዘይ ብሩር ክሰርሕ ኣይክእልን እዩ። ኩሉ ነንእሽተይ ብሩር ኣብ ውሽጢ ኣለዎ። እሱ ከማን እንድሕር ኣስተብሂልኩም ገሊኦም እሱ ይኣርይዎ ኣብ ውሽጢ ዘሎ በብሓደ የውፅዎ። ኣስተብሂልኩም ኣለኹም? ጓሓፍ እንድሕር ርኢኹም ኣብ ደገ ኣብዚ እዋን እዚ ብሕልፊ እዚኦም ካብዚኦም መብዛሕትኦም ኢስት ኤውሮጳውያን እዮም። ከም በዓል እዚኦም ፖለንድ እዮም ገለመለ ቀልጢፎም መፂኦም ዝኾነ ቴሌቪዥን ዝኾነ ገለ እንድሕር ረኺቦም ይፈትሕዎ። ሽዑ እቲ ቁሑት ኣገዳሲ ዝብልዎ በብሓደ ይኣርይዎ ኣለዉ። እሳቶም ነዊሕ ገይሮም፣ ሕጂ ይኮነን ጀሚሮም ከማን ኣነ ኩሉ ግዜ እየ ዝሪኦም። ሎም መዓልቲ ከማን ሓደ ሰብኣይ ከምኡ ክገብር ርየ። ስለዚ እዚ ከዓ ብዘይ ምኽንያት ኣይኮነን። በርከቲ ኣብኡ ዘሎ ኣብቲ ኮምፒውተር ዘሎ ይዕበይ ይንኣስ፣ ግዜ ይወስደሎም እንድዩ። ኦፍ ኮርስ ግን ይፈልጡ እዮም። ፅባሕ ንግሆ ስለ ዝኸብር ይእክብዎ ኣለዉ። ሽዑ ፅባሕ ንግሆ ብብዝሒ እንድሕር ኣኪቦም ኣብ ገዝኦም ክሸጥዎ እዮም። እንታይ እዮም ስለምንታይ ይሸጥዎ? ሽዑ ትካላት ኣለዉ ንዕኡ ሽዑ መሊሶም ዝመክዎ ብግራም ድዮም ብኪሎ ይገዝኡሎም ማለት እዩ፣ ካብኦም ማለት እዩ። ተረዲኹምኒ? ይመልስዎ ናብቲ ድኳናት ዝሽየጥ ድሓር ምስ ከበረ እቲ ክስታይ ማለት እዩ። እቲ መደብ እሱ እዩ ማለት እዩ ብሓፂሩ። ስለዚ እንታይ ክብለኩም ደልየ? እዚ ዝብለኩም ኣነ ምፍርራሕ ዘይኮነ ምቅርራብ እዩ፣ ምፍላጥካ። ስለምንታይ እንታይ ክንገብር ኣለና ኣብዚ እዋን እዚ ብገንዘብና? ገንዘብ ማለት ሰዓታት ህይወትካ ዝተሰራሕካሉ፣ ዓመታት ዝተተፋእካሉ እዩ። ተረዲኹምኒ? ስለዚ ስኒ እንታይ እዚ ኩሉ ዓመታት ዝኣከብካዮ ገንዘብ እንድሕር ናብ ብሰንኪ ኢንፍሌሽን መኺኹ ንዓኻ ሓጋዚ ይኮነን። ፅባሕ ንኮ ያብኻ ዝገበርኩ ኣብ ክንዲ ትብል ሕጂ ሰሚዕኻዮ ኣለኻ። እቲ ትገብርዎ ናትኩም ውሳነ እዩ ከምዚ ዝብሎ ዘለኹ። ግን ኣብ ክንዲ ሰሚዕኻዮ ሱቕ ትብል ሓንቲ ኸማን ትኹን ብሽመይ ግዝኡ ሓንቲ። ወይ ንደቅኹም ኣብ ክንዲ ዝኾነ ካልእ ህያብ ትህብዎም ንወድኻ ንጓልካ ሓንቲ ኡንስ ትገዝኡ ማለት እዩ። ኣብ ካልእ ቪድዮ ገሊፀ ኣለኹ ኣየናይ ዓይነት ኢኻ ትገዝእ፣ ከመይ ጌርካ ብሩር ክተቐምጦ ኣለካ፣ ኣበየናይ ዓይነት ድኳን ኢኻ ክትገዝኦ ዘለካ፣ ሪሲት ክትሕዝ ከም ዘለካ፣ ክሳብ ክንደይ ኢኻ ኸኒ ብዘይ ክሬዲት ካርድ ወይ ብዘይ ኢትሴ ካርድ ብናይ ባንክ ትራንስኣክሽን ክትከፍሎ ትኽእል፣ ማለትስ ብካሽ ክትከፍሎ ዝፍቀደልካ። እዚኢታት ነናቱ ቪድዮ ሰሪሐልኩም ኣለኹ። ኣብኡ ክትርእይዎ ትኽእሉ ኢኹም። ከም ዝበልኩኹም፣ እቲ ዝበሃል ዘሎ ሕጂ ክነግረኩም እየ። እዚ ከዓ ግምት እዩ ኩሉ ግዜ። ሓደ ገሊኦም እንታይ ይብሉ ኣለዉ? እቲኣ ዘላ እየ ዝብለኩም፣ እቲኦም ኤክስፐርት ዝብልዎ ዘለዉ ኣነ ቀጻሊ ስለ ዝከታተሎ፣ እቲኦም ኤክስፐርት፣ ኣነ ኤክስፐርት እየ ማለት ዘይኮነስ ተኸታቲለ እቲ ዝበሃል ዘሎ ግን የብፅሓልኩም ኣለኹ። እቲ ርድኢት ግን ከዓ ኩላትና ስለምንታይ እንታይ ምስ ምንታይ ዝተሓሓዘ ገለ ባዕልና በቲ ቪድዮታት ክነጥሪ ኣለና ማለት እዩ። ሓንቲ ትበሃል ዘላ ገሊኦም ሰባት እኹል ገዚአ እየ ኣነ ሕጂ፣ ቅድሚ ሕጂ 17 ኮላ፣ 20 ኮላ፣ 34 ኮላ ወይ 50 ኮላ እኹል ገዚአ እየ ብብዝሒ። ሕጂ ግን ከቢርኒ 64 ወይ 75 ወይ 68 ኣብዚ ቁሩብ ግዜ ከማን ከምኡታት 66 ገለ በፂሓ ነይራ። ቀጻሊ ይቀያየር እንድዩ። እዚ ከዓ ምኽንያታት ኣለዎ ብሓፂሩ። ኣብቲ ምኽንያታት ግን ከምዚ ዝብለኩም ኣብቲ ካልእ ቪድዮ ኣለኩም። ኣይገዝእን እየ ኣነ በቃ ብ30 እየ ዝገዝእ ነይረ ወይ ብ40፣ ካብኡ ንላዕሊ ኣይገዝእን እየ። ብሕጂ ኸማን ኣነ ከም ዝጥርጥሮ ገሊኦም ኤክስፐርት ዝብልዎ እዚ 35 ክሳብ 45 ዶላር ክትወድቕ ትኸውን እያ ይበሃል ኣሎ። ተረዲኹምኒ? ሽዑ ግን ትቐርብ ቅሩብ ኣለኹ፣ ገንዘብ ጥረ ገንዘብ ኮፍ ኣቢለ ኣለኹ ንብሩር ዝኾነኒ ብብዝሒ ሽዑ ክገዝእ እየ ዝብሉ ኣለዉ። ስለዚ ሕጂ እስኻ ግን ወላ ሓደ ክሳብ ሕጂ እንድሕር ዘይገዛእኻ ድሓን 45 ክትከውን 35 ክትከውን ክትፅበየ ክትብል ዶ ሕሸካ ወይ ሕጂ ክትገዝእ ሕሸካ? እንድሕር ከምኡ ዘይኮነት ከኒ፣ ኣፀቢቕካ ዝያዳ ክትከፍል ኢኻ ማለት እዩ። ብልዕሊኡ ማለት ላዕሊ ክትከይድ ከማን ትኽእል እያ። ስለዚ ኣነ እንታይ ምስ በልኩ እቲኦም ኦኬ እዚኣስ ክፍትና እየ ወይ፣ እዚኣስ ንገሊኡ ገንዘብ ኣብኡ ክገብሮ እየ፣ ኩሉ ገንዘብ ካብኡ ግበሮ ከማን ኣይብልን እየ። ኩሉ ግዜ ከምቲ ዝብለኩም ክትመቓቕሎ ኣለካ እያ። በሉ ወርቂ ከዓ ከምኡ፣ ወርቂ ከማን ንሓፂር ግዜ እዩ እንተወዲቑ ግን ሓፂር ግዜ እዩ ዝወድቕ። ሽዑ ከማን ፍሉጥ እዩ ብብዝሒ ሰብ ከም ዝገዝእ። ስለዚ እቲኦም ክኢላታት ወይ ገሊኦም ኤክስፐርት ኣነስ ቅሩብ ኣለኹ ንዕኡ ንብሩር ንወርቂ ፕላቲን ፓላዲዩም ዝኸውን ነናቱ ገንዘብ ኮፍ ኣቢለ ኣለኹ ይፅበይ ኣለኹ። እዚ ዓመት እዚኣስ ኣብ መንጎ ኣፀቢቑ ክወድቕ እዩ ሽዑኡ ብብዝሒ ክገዝእ እየ ዝብሉ ኣለዉ። ስለዚ ከምኡ እንድሕር ጌርና ከማን ፅቡቕ እንድዩ። ግን ጭራሽ ወላ ሓደ እንድሕር ዘይብልካ ግን ቁሩብ እንተገዚእኻ ከማን ተመራፂ እዩ ወይ ገሊኡ ክወድቕ ድዩ ኣይወድቕን እዩ ግን ክብለኩም ኣይክእልን እየ፣ ካልኦት ክብልኩም ከማን ኣይክእልን እዮም ይበሃል ግን ኣሎ ካብ ገሊኦም። ገሊኦም ግን ከዓ ንግዚኡ እያ 64 ኦይሮ ዘላ ወይ 75 ዶላር ዘላ ሃንደበት ክተሰንብደና እያ፣ ሃንደበት ላዕሊ ክኸይድ እዩ። እዚ ከዓ ሽዑ እቲ ሰብ ሽዑ እዩ ዝባራበር። ሽዑ ኣብ ኩሉ ሜድያ ክመፅእ እዩ፣ ሰብ ሽዑ ክገዝእ ክጅምር እዩ። ሽዑ ግን ደንጊሎ እቲ ሰብ ከዓ ዝብሉ ኣለዉ። ክሳብ ክንደይ ክትበፅሓ ይብሉ ኣለዉ እንድሕር ኢልና ከዓ 2026 ብሩር፣ ናይ ብሩር ጥራይ እያ ሕጂ ሎም መዓልቲ በርከ ክስታይ ግን ከምኡ እዩ ዝመሳሰል እዩ። እቲኣ ሓንቲ ላዕሊ ኸይዳ እቲኣ ሓንቲ ከማን ላዕሊ ትኸይድ እያ። እቲ ብብዝሒ ፖቴንሽል ዘሎ እቲ ዕድል ናይ ብሩር ዕፅፊ ዝውስኽ ግን፣ ኣብ ብሩር እዩ ዘሎ። ወርቂ ከማን ገና ክውስኽ እዩ እንድዩ ዝበሃል ዘሎ። ገሊኦም ክሳብ 10,000 ዝብልዎ ኣለዉ። ይገርመኩም ንሓደ ኡንሰ ሕጂ ከባቢ 4,000 ዶላር ገለ፣ ወይ ኦይሮ ገለ ዘላ፣ ብዶላር ከማን 4,000ን ገለን እያ። ኤኒወይ እሱ ድሓን ክትርእይዎ ትኽእሉ ኢኹም፣ መዓልታዊ ከዓ ስለ ዝቀያየር። ኣብ ብሩር እንድሕር ተሪፈ ግን 2026 135 ቅድሚ ሕጂ ከማን ከምኣ ነይራ ትዝክርዎ እንድሕር ኮንኩም መወዳእታ ዲሴምበር መጀመርያ ጃንዋሪ 135 ዶላር ክሳብ 309 ዶላር ክትከውን እያ 2026 ዝብሉ ከዓ ኣለዉ ገሊኦም። ገሊኦም ከዓኒ ኖኖ እዚ ጎዲሉ ውሒዱ እዚኣ ሓጋይ እዚኣስ ክሳብ 500 ዶላር ክትኮነሉ ግዜ ክንሪኦ ኢና ይብሉ ኣለዉ። እዚ ኸ ክሕጉሰና ኣለዎ ዶ? ኖ፣ ኣየሐጉሰካን እዩ ሓቂ ክብለኩም። ብርክ ብሩር ክሳብ ክንድዚ ወይ ወርቂ ኣጸቢቑ ክውስኽ ከሎ እንታይ እዩ ዘርእየካ? እቲ ገንዘብ ናትና ክሳብ ክንደይ ወዲቑ ከም ዘሎ እዩ ዘርእየና። ተረዲኹምኒ? ስለዚ ኩሉ ግዜ እቲ ዕድል ግን ከዓ ክንጥቀመሉ ንሕና ኣለና። እዚ ስለ ብሩር ላዕሊ ስለ ዝኸደት፣ ስለ ኣቐዲምና ገሌና ዝገዛእና ግን ኣነ ክንሕጉሰና የብሉን። ፕርከ እቲ ዋጋ መብዛሕትኡ ሰብ ከዓ ገንዘብ እዩ ሒዙ ዘሎ። ብሕልፊ እቲ ብዙሕ ዘይብሉ ካብ ወርሒ ናብ ወርሒ ዝቃለስ ዘሎ ወይ ድማ ዕዳ ዘለዎ ወይ ምሽ ኣለኩም ብዙሕ ኣሎ ዓቕሚ ዘይብሉ ኣብ ዝኾነ ሕብረተሰብ፣ እሱ ሕጂ ጥርሑ ክተርፍ ማለት እዩ። ተረዲኹምኒ? እቲ ዋጋ እንታይ እዩ ዘርእየካ ዘሎ? እቲ ዋጋ ናይ ገንዘብ፣ ናይ ወረቐት ገንዘብ ኣብ ዝኾነ ሃገር መብዛሕትኡ ክትብሎ ትኽእል ኢኻ፣ ብርክ ዝተኣሳሰረ እዩ ኩሉ። ናይቲ ሓደ ቁሩብ ልዕል ዝብል እምበር ናይቲ ሓደ ክስታይ ይኹን እምበር ምሽ ኣለኩም እቲ ኢንተርኮኔክትድ እዩ። ተረዲኹምኒ? ሶ እቲ ዋጋ ናይቲ ገንዘብ ክሳብ ክንደይ ወዲቑ ከም ዘሎ መስትያት ማለት እዩ ንዓና። ብሩርን ወርቅን ክንድኡ ክውስኻ ከለዋ፣ ያ ዓብ ክራይሲስ ኣለና ማለት እዩ። ተረዲኹምኒ? ስለዚ ከምኡ ክብሉ ከለውስ ተስፋ ይገብር ኣነ ንባዕለይ ከም ሰብ ቀልጢፉ ከምኡ ከይመጽእ፣ ክመጽእ እንድዩ ውዒሉ ሓዲሩ ምስ ውግኣት ዘሎ ድዩ ምስቲ ዕዳታት ዘሎ ናይቶም ሃገራት ድዩ ብዙሕ ነጥብታት እዩ፣ ፓራሜታስ እዩ ኣብኡ ከማን ተራ ዝፃወት። እቲ ሕግታት ዝቕይርዎ ዘለዉ ከማን ትርእይዎ እንድሕር ኮይንኩም ዝተፈላለየ ሕጊ 10 ግዜ ይቀያይርዎ ኣለዉ። ሶ እቲ ቁጠባ ናይተን ሃገራት ንባዕለን ክንደይ ፀገም ከም ዘለዎን፣ እቲ ቦንስ፣ ብዙሕ ቦንስ ሕጂ ናይ ኣሜሪካ ሕጂ ማንም ሰብ ዝደልዮ የለን። ቻይና ከማን ዓብ ተራ ትፃወት እያ ኣብዚ። እዚ ከማን ንባዕሉ ካልእ ቪድዮ ዘይሰራሕክዎ ኣሎ፣ ክሰርሑ ድያ ኣይሰርሑን፣ I don't know, because it's too detail እዩ። እሳ ንባዕላ ናታ ሲስተም ትፈጥር ኣላ ብውሽጢ ኮይና ማለት ንስላሕ ኢላ ናታ ባንክ ሲስተም ካብቲ ስዊፍት ሲስተም ክትወፅእ ማለት እዩ። ድሮ ወፅያ እንድያ፣ ግን እቲ ናታ ሲስተም ኣብቲ ናይ ዶላር ስኒ ከም ቀዳማይ ኣልተርናቲቭ ናይ ዶላር ክህልወና ማለት እዩ። ምሽ ኣለኩም እቲ ፔትሮ ዶላር ጥራይ ዘይኮነ ወሳኒ ኣብ ዓለም ክኸውን፣ እሳቶም ዝደልዮም ዘለዉ እቲ ናቶም ገንዘብ ይን ናቶም ገንዘብ ቀዳማይ ክኸውን እዮም ደልዮም ዘለዉ። ብውሽጢ ውሽጢ ከዓ ብጣዕሚ ኢንቴሊጀንት ሶፊስቲኬትድ ዝኾነ ሲስተም ትፈጠር ኣላ። እዚ ከዓ እቲ ናቶም ሲስተም ከዓ ሞር ብወርቅን እዩ ክስታይ ዝኸውን፣ ኣዞም ቫልዩድ ዝኸውን ወርቂ እዩ ወሳኒ ኣብቲ ናቶም ሲስተም። ስለዚ ዶላር ከዓ ኣብ መጻኢ ገና ክትወድቕ እያ ይበሃል ኣሎ ማለት እዩ። ናይ ብሓቂ ኸ ክትወድቕ ድያ ወይ እንታይ ካልእ ተራ ይፃወት ይኸውን ክንሪኦ ኢና። እዚ ኩሉ ውግኣት ዝካየድ ዘሎ ከዓ ሓደ ነጥቢ እሱ እዩ። እቲ ናይ ኢኮኖሚ ቀዳሞት ክተርፉ ኣሜሪካ ገና እዮም ዝቃለሱ ዘለዉ። እቲ ፔትሮ ዶላር ከይወድቕ እሱ ከማን ሓደ ነጥቢ ናይዚ ውግኣት እዩ። ተረዲኹምኒ? ውግእ ዝተፈጠረ ኣብ በዓል ቬኔዙዌላ ድዩ? ቬኔዙዌላ እኳ ኣትዮም ኩሉ ኣትዮም ኣለዉ ብሓፂሩ፣ ውግእ ዓብ ነበረን፣ ግን እዚ ኩሉ ዕግርግር ማለት እዩ ብሓፂሩ። And so ኩሉ ከዓ ዝተኣሳሰረ እዩ። እዚ ክርዳኣና ኣለዎ። እቲ ዝበለፀ ክንገብሮ ንኽእል ከዓ just financially educated ክንከውን ክንግደሰሉ፣ ኩላትና ከዓ ይውሓድ ይብዛሕ ገንዘብ ኣለና። ሱቕ ክንብል የብልናን። እቲ ዝግበር ወይ እቲ ክንግደሰሉ እቲ ኣርእስትታት ተረዲኹምኒ? ከምኡ ከዓኒ እዚ ስቶክ ማርኬት ሱቕ ኢልካ ዘይኮንካ ክትጅምሮ ዘለካ ኣፍልጦ ክተጥሪ ኣለካ። It's very ኣገዳሲ እዩ። ኣፍልጦ እንድሕር ዘይብልካ ከማን እዚ ብሩርን ወርቅን ይቐልል ይብል ኣነ ማለት እዩ። ተረዲኹምኒ? ክሳብ እቲ ካልእ ሽዑኡ ያ ክስታይ ክትገብር፣ ክትመሃሮም ወይ ኣፍልጦ ጥሪኻ ክትኣትዎ ማለት እዩ። ተረዲኹምኒ? ብርክ ብዙሕ ግዜ እቲ ሰብ ስለምንታይ ወርቅን ብሩርን ብዙሕ ዘይግደሰሉ እንድሕር ኢልና ይገርመኩም፣ ኣብ ካልእ ቪድዮ ገሊፀ ኣለኹ፣ ዝወሓደ ሰብ እዩ ኣብኡ ገንዘቡ እትዩ ዘሎ። ተረዲኹምኒ? እቲኦም ውሑዳት ግን ብብዝሒ ገንዘብ ኣብኡ ይእትዮም ኣለዉ። ይገርመኩም ኣብ ስታቲስቲክ ተረዲኹምኒ? ስለምንታይ? ስለ ቦሪንግ ዝኾነ ማለት ስኒ ወላ ሓደ ዲቪደንድ ኣየምፃልካን እዩ፣ እዚ ወለድ ኣየምፃልካን እዩ። ማለትስ ገንዘብ ስኒ ኣይመልሰልካን እዩ ይመስሎም። ግን ሕሰበሉ፣ ኣብቲ 17 ኮላ ገዚእኻ ነርካ እንተትኸውን፣ ሕጂ ኣብ ገዛኻ ከባቢ 70 ቅርሺ ንሓንቲ ምስ ኮነት ማለት እዩ። ሕጂ እንተሸጥካያ ስኒ፣ ከምኡ ከዓ ዝገበሩ ኣለዉ። ባይ ዘ ወይ፣ ገሊኦም እቲ ላዕሊ ከይዳ ኮላ 135 ዝኾነትሉ ግዜ፣ ገሊኦም ሸይጦሞ ኣለዉ ብ17 ቅርሺ፣ 20 ቅርሺ ዝገዝእዎ። ተረዲእኩምኒ? ኣብቲ ገንዘብ ዘድልየካ ከማን ናብ ገንዘብ ክትልውጦ ትኽእል ኢኻ። ስለዚ ይውሓድ ይብዛሕ ዝበለጸ እንድሕር ሒዝና እንድዩ፣ እቲ ዝኾነ ፋሚሊ ማለት እዩ፣ ወይ ዝኾነ በይኑ ዘሎ ሰብ ብዘየገድስ ዓቢ ድዩ ንእሽተይ፣ ንደቅኹም ከማን ከም ህያብ እንድሕር ገዚእኹምሉ ኣገዳሲ ይብሎ ማለት እዩ። ሽዑ ጽባሕ ንግሆ ክሳብ ምስ ወሰኸት ኣጸቢቓ ናብ ገንዘብ ክትልውጦ ትኽእል ኢኻ ማለት እዩ። እዚ ኸዓ ኩሉ ያ ቀጻሊ ክነግረኩም እየ። ዝኾነ እንድሕር ሓድሽ ኣሎ፣ እቲ ኣገደስቲ ነጥቢ እምበር ከምዚ ዲቴይል፣ ከምዚ ቅድሚ ሕጂ ቪድዮታት ዝሰርሖ ዝነበርኩ ንዘይትርእይዎ፣ ብዙሕ ክስታይ፣ ሞቲቬሽን የብለይን። እሱ ጥራይ ዘይኮነ ኸዓ ግዜ ከማን ተረዲእኩምኒ። ኣነ ነቲ ሕብረተሰብ ከፍልጦ እየ ዝደሊ። እንታይ ኣሎ? እንታይ ክትገብር ኣለካ ኣብዚ እዋን እዚ? ናይ ብዙሕ ዝተፈላለየ ኣርእስቲ ናይ ገንዘብ ኣምፅእ ኣለኹ። ናይ ንኣብነት ከመይ ቁጠባ ጌርካ፣ እዚ ክስታይ፣ እዚ ሽቶያ ኣክሊያውን ጌርካ ገንዘብካ ናይ ቀረፅ ዝኸፈልካ ከመይ ጌርካ ክትመልሶ ትኽእል? እዚኢታት ክትርእይዎ ይግባኣኩም። ኣብ ዝኾነ ሃገር ዘለኻ። ስለምንታይ? እቲ ሲስተም ዝተመሳሰለ እዩ። ኣብ ዓድኻ ከዓ ትሓትት። ኣብ በዓል ጀርመን ቁሩብ ኮምፕሌክስ እዩ፣ ሓቂ ሓየሽ፣ ግን ብዙሕ ከዓ ክትመልስ ትኽእል ኢኻ። ሕተቱ ኣብ ነናትኩም ሃገር፣ እሱኢታት ከዓ ተረዲእኩምኒ። ከምኡ ጌርካ ናይ 4 ዓመት ገንዘብካ ክትመልስ ትኽእል ኢኻ። ናይ 4 ዓመት ዘይተሓሰበ ገንዘብ እንድሕር መፂካ፣ ኣብዚ ወርቅን ብሩርን ክተዋፍሮ ምኽኣልካ። ተረዲእኩምኒ? ስለዚ እቲ ቪድዮታት ሼር በልዎ፣ ረኣይዎ። ገሊኡ ቪድዮታት፣ ባይ ዘ ወይ፣ ኣብ ሜምበርሺፕ እንድሕር ኣቲኻ ጥራይ ከም ትሪኦ ገይረ፣ ፕርከ ሓቂ ሓይሽ፣ ኣነ ብዙሕ ግዜ ኣጥፊአሉ። ወላ ሓደ ዝረኸብኩሉ የለን ክሳብ ሎሚ። እቲ ሰብ ከዓ እቲ ዝተገደሰሉ ርእይዎ እዩ። ብዙሓት ከማን ብዙሕ ፖዘቲቭ ኮመንት ይመጻኒ ወይ ፊድባክ ይመጻኒ ወይ ያ ተዓዊተ ዝብሉኒ ኣለዉ። ብዙሕ ነገር ተረዲእኩምኒ ብዝተፈላለየ ቪድዮ ደስ ይብለኒ። ግን ወላ ሓደ ንዘይትረኽበሉ ከዓ ሰዓታት፣ ዓመታት ክትሰርሓሉ ኣይትኽእልን ኢኻ። ስለዚ እቲኦም ከማን ብዙሕ ኣይኮነን፣ ሜምበርሺፕ ኣቲኻ ኢኻ ትሪኦ። ብርከ ነቲኦም ሓደ ክልተ ዝርእይዎ ኢለ ሰዓታት ከጥፍእ ኣይክእልን እየ። ከማን ውሑድ ዋጋ እዩ። ብኡ ተበጊስካ ኣብቲ ሜምበርሺፕ ኣቲኻ ትሪኦ። እሱ ምስ ረኣኻ ከዓኒ ትብገሰሉ። ኖ፣ ኖ፣ ግዜ የብለይን፣ ናትኪ 10 ቪድዮ ወይ 20 ቪድዮ፣ 30 ቪድዮ፣ ብዙሕ ቪድዮ እንድየ ሰሪሐ ክርኢ ግዜ የብለይን፣ ግን ሕቶታት ኣለኒ ትብል እንድሕር ኮንካ ከዓ ጸገም የለን። ግዜ ቡክ ትገብር፣ ምሳይ ብዛዕባ እዚ ክትዛረብ ትኽእል ኢኻ። ዝኾነ ሕቶ ዘለካ ክምልሰልካ ደስ ይብለኒ። ናይ ወርቂ ድዩ፣ ናይ ብሩር ድዩ፣ ናይ ፕላቲን፣ ፓላድዩም፣ ክምልሰልካ ደስ ይብለኒ። ብዘየገድስ ኣብቲ ናትካ ኣብ ገዛኻ ሒዝካ፣ ገዚእኻ ኣብ ገዛኻ ዲኻ ኮፍ ተብሎ፣ ገዚእኻ ኣብ ባንክ ዲኻ ኮፍ ተብሎ፣ ገዚእኻ ኣብቲ ናተይ ዴፖ፣ ዴፖ ኸ ኣለና። ኣዞ ኣነ ነቲኦም ዝሰርሓሎም ገዛ ማለት እዩ። ብብዝሕ እንድሕር ኣለካ፣ እሱ ግን ዝያዳ ክነግረኩም እየ፣ ግልፂ ኮይነ ካበየናይ ገንዘብ እዩ ዝያዳ እሱ ደስ ዝብለካ ወይ ዝያዳ ትኸስበሉ። በርከ ኣብኡ ኸማን ዘይትረዳእኩም ኣሎ። እቲ መቐመጢ ኦፍ ኮርስ ክትከፍል ኢኻ። ኣብኡ ኸማን ምሽ ኣለኩም እቲ ከመይ ገይሮም ደኣኒ ንዓኻ ኢሎም ደኣ ከመይ ገይሮም ስቕ ኢሎም ክቕምጡልካ? እስኻ ስለ ኣብ ገዛኻ ክተቐምጦ ዘይከኣልካስ ከም ባንክ እኳ እዩ ሕሰብሉ። ካብ ምንታይ ደኣ ክነብሩ እሳቶም? እቲ መቐመጢ ክትከፍል ኢኻ ኦፍ ኮርስ። እሱ ጥራይ ዘይኮነ ግን ኣብቲ ናተይ ዴፖ ዝብለኩም ኩሉ ግዜ ስዊች ፓይለት ዝበሃል ኣሎ። ስዊች ፓይለት ዝበሃል ከዓ ብኡ ኸማን እቲ ገንዘብካ ክትለዋውጥ፣ እቲ ወርቅን ብሩርን እንድሕር ገዚእኻ ብሕልፊ ከ2000 ብውሑዱ ክኸውን ኣለዎ፣ 2000 ክህልወካ ኣለዎ፣ ሽዑኡ ክትለዋውጦ ትኽእል ኢኻ ማለት እዩ። ተረዲእኩምኒ? ሶ ብዙሕ ነገር ኣሎ። እንድሕር ተገዳስነት ኣለኩም፣ ኣብቲ ቆፀራ ኸማን ናቱ ኸማን ክነግረካ እየ። እንድሕር እኹል ገንዘብ ኣለካ፣ እንድሕር እኹል ገንዘብ እንድሕር ዘይብልካ ግን ንገዛኻ ዝኸውን ኣብ ገዛኻ ተቐምጦ ድዩ ወይ ኣብ ዝኾነ ተቐምጦ ንዓኻ ዝኸውን ክነግረካ ይደሊ። እቲ ኣጋባብ ከመይ ክተቐምጦ ኣለኻ፣ ኣበይ ክትገዝእ ኣለካ፣ ብሕሱር ከኒ እንታይ ክትጥንቀቕ ኣለካ፣ ኣየናይ ሰርቲፊኬት እዩ ዘድልየካ ወይ ሪሲት እዩ ዘድልየካ፣ ኣየናይ ድኳን ሕሸካ፣ ኣየናይ ዓይነት ብሩር ከ ትደሊ ኣገዳሲ፣ በርከ ኣብኡ ከማን ብዙሕ በብዓይነቱ ኣሎ። ኣየናይ ብሩር እንተገዚእኻ እዩ ዝበለጸ? And ካብ ክንደይ ከኒ፣ እንታይ እዩ ዝበሃል? ክሳብ ክንደይ ከኒ ብካሽ ክትከፍል ይፍቀደልካ? በርከ ኣብኡ ከምኡ ከማ ክንጥንቀቕ ኣለና። ኣብኡ ኸድካ ሕጂ ብዝኾነ ገዛ ኸድካ 5,000 ኣብ ገዛኻ ዝነበረ ሻሕ ክተብሎ ኣይትኽእልን ኢኻ። በርከ ኣብኡ ከማን ውሱን ገንዘብ ጥራይ ዝፍቀደልካ። እዚ ከማን ኩሉ ግዜ ክትከታተልዎ ኣለኩም። ኣብቲ ቪድዮ ኢለዮ እንዴ፣ ግን ሕጊ ከማን ክቕየር ይኽእል እዩ። ስለዚ ኩሉ ግዜ ክሳብ ክንደይ ብሩር ክገዝእ ይፍቀደለይ? ብዘይ ካርታ፣ ብካሽ ጥራይ፣ ተረዲእኩምኒ? ውሱን ውሑድ እንድሕር ኮይኑ ኖርማል ክትከፍል ይፍቀደልካ እዩ። ካብ ውሱን ዋጋ ግን ብክስታይ ኢኻ ትኸፍል ማለት እዩ። ብሪሲት ኢኻ፣ ብናይ ባንክ ትራንዛክሽን ኢኻ ትኸፍል፣ ብናትካ ባንክ ካርድ ወይ ክረዲት ካርድ፣ መቸም ብሽምካ ዝኾነ ማለት እዩ። ተረዲእኩምኒ? ብኸምኡ ኸዓ እቲ መንግስቲ ይሪኦ ኣሎ፣ እስኻ ብሩር ትገዝእ ከም ዘለኻ ምዝጉብ እዩ ኸዓ ብሽምካ ማለት እዩ። ተረዲእኩምኒ? ስለዚ ካብ እዚኢታት ክትፈልጦ ኸዓ ኣገዳሲ እዩ። ሶ፣ ያ፣ እዚኤን ኣገደስቲ ይብለን። ዝኾነ ሕቶ ዘለኩም ክትሓቱኒ ትኽእሉ ኢኹም፣ ወይ ድማ በብሓደ እንድሕር ዘይደለኹም፣ ሄይ፣ ንሕና ሙሉእ ግሩፕ ኣለና ኣብዚ ናትና ማሕበር፣ እዚ ኣገዳሲ ኣርእስቲ እሞ ማሕበር እንዳመንሽሙ ኣለና፣ ማሕበርና ብምሉኡ ኣረድእና፣ ሕቶታት ናትና ንዓና መልስልና እንድሕር ኢልኩም ከማን ከም ግሩፕ ከማን ዋጋ ክነግረኩም ይኽእል እየ። ከም በይንኻ ግዜ ናተይ ዝደሊኻ ዋጋ ክነግረካ ክእል እየ። ከም ግሩፕ ከዓኒ ክንድዚ ሰባት ኢና ትብለኒ ቅድም፣ ኣነ ኸዓ ዋጋ ይነግረካ ማለት እዩ። ከምኡ ኸዓ ካልኦት ዝኾነ ክስታይ ዘለኹም፣ ንሕና ኣብ ስዊድን ኣለና፣ እስከ ናይ ስዊድን ከዓ ሪሰርች ግበርልና፣ እስከ ንገርና እንድሕር ኢልኩምኒ፣ ክፍትን ይኽእል እየ፣ ክፍትሾ ይኽእል እየ ኩሉ፣ ወይ ናይ ዓዲ ጥልያን፣ ወትኤቨር፣ ኣብ ዘዘለኹሞ ሃገር። ኣነ ብብዝሒ እቲ ሕግታት ናይ ጀርመን እንድየ ዝብለኩም፣ ኣብ ዓድኹም ከዓ ክትፍትሽዎ ትኽእሉ ኢኹም። And ኦንላይን ከማን ክትገዝእ ትኽእል ኢኻ። ባይ ዘ ወይ፣ ኦንላይን ናብ ገዛኻ ዘብጽሑልካ ከማን ጸገም የለን፣ ክትገዝእ ትኽእል ኢኻ። ግን ኦንላይን ክትገዝእ ከለኻ ከማን፣ ኦፍ ኮርስ፣ ኩሉ ግዜ ምዝጉብ እዩ። ብርከ ኦንላይን ትራንዛክሽን ኣለካ፣ እዚ ኸዓ ክንርስዖ የብልናን። ብዘየገድስ ናይ 100 ዲኻ ትገዝእ ወይ ናይ 5,000 ዲኻ ትገዝእ፣ ተረዲእኩምኒ? ግን ሓደ ክትፈልጡ ዘለኩም፣ ብኖርማል ፖስጣ ኣይኮኑ ዝሰድዎ፣ ብጣዕሚ ሴኩሪቲ ዶ ገለ ዶ ኢሎም፣ ክስታይ እዩ፣ እቲ መስደዲ ከማን ቁሩብ ይኽብር ዝበለ እዩ መብዛሕትኡ ግዜ እንድሕር ውሑድ ገዚእኻ ማለት እዩ። ግን ይፈላለዩ፣ ኣብኡ ከማን ብዙሕ ዝተፈላለየ ዌብሳይት ኣሎ። ናተይ ከማን ሓንቲ ኣብኡ ለጢፈልኩም ነይረ፣ ግን ኣልጊሰያ ይመስለኒ ዘለኹ፣ I don't know። ኤኒወይ፣ ረኣይዎ፣ እንድሕር ደሊኹም ከዓ ኣብዚ ለጥፍልና በሉኒ፣ ክልጥፈልኩም ይኽእል እየ። I hope ክሕግዘኩም እዚ። ኩላትና ግን፣ እስኻ እንድሕር ክትገዝእ ዘይከኣልካ ንኻልኦት ንገሮም፣ ንሓፍትኻ፣ ንሓውኻ፣ ገንዘብ ዘለዎ እንድሕር ሕጂ ብዚ እዋን እዚ ዘይብልካ፣ ትውሓድ ትንኣስ ከኣኒ ናይ 100 ቅርሺ እንድሕር ገዚእኻ መዘከርታ ኢልካ ብሽመይ ግዛእ እሞ ጽባሕ ንግሆ ኸዓ የራኽበና ምስ ከበረ፣ ምስ በዝሐ ማለት እዩ። ሓንቲ እባ ኸዓ መወዳእታ ነጥቢ ክነግረኩም፣ እዚኣ ከይረሳዕኽዋ። ሓደ ሓውና ቀጻሊ እንታይ ጽሒፍለይ፣ እስኻ ኣብ ዘይ ዕዳይ እቲኽኒ፣ ናይ ዶላር ኣብ ካልእ ቪድዮ ከማን ጠቒሰዮ ኣለኹ፣ ግን በጃኻ ተመለሰኒ ኢለዮ፣ ኣይተመለሰንን ኣሎ። በጃኻ ተመለሰኒ ንኽብለካ ኣይደልየ። I'm really sorry። ጌጋ ርድኢት እዩ እዚ። በርከ ናብ ዶላር ኩሉ ገንዘብኩም ምለስዎ፣ ናብ ዶላር ኣሽርፍዎ ኢለ ኣይፈልጥን ኣብ ዝኾነ ቪድዮ፣ ግን ይፈልጥ እየ ኣብ ዝኾነ ዩቱብ ከምኡ ዝተባሃለ ኣሎ። ዓይነይቲ ዩቱበር ከምኡ ወይ ከምኡ ዝበለት ወይ ዝበለ ነጊሮምን ኣለዉ። ገሊአን ከምኡ ኢለናኒ፣ ኣብ ናይ መንሽሙ፣ ኣብ ናይ መንሽማ ሰሚዐዮ ዝበሉ ኣለዉ። ኣብዚ ግን ክጠቕሶ ይደልን እየ፣ ባዕለይ ብእዝነይ ዝሰማዕኽዎ የለን። ብርከቲ ቪድዮታት ቸክ ኣይገበርክዎን፣ ናይ ብሓቂ እዚ ወይ እዚኣ ከምኡ ኢሉ ድዩ ኢለ ተመሊሰ ኣይፈተሽክዎን። ግን ናብ ዶላር ኣሽርፍዎ ዝበልክዎ ቪድዮ የለን። እንታይ ደኣ ኢለ እዚኣ መሊሰ ክነግረኩም፣ ገሊኡ ገንዘብ ሕጂ ንኣብነት ናብ ዝተፈላለየ እንድሕር ኣለካ፣ ንኣብነት ናብ ስዊስ ገሽካ ነርካ፣ ኣብ ክንዲ ናብ ፍራንከን እንድሕር ኣለካ፣ ሕጂ ካብ ጀርመን ኢኻ፣ ኣብ ክንዲ ቀልጢፍካ ናብ ኦይሮ ትሽርፎ፣ ኣብኡ ትሓድጎ፣ ኣብኡ ትሓድጎ፣ ኮፍ ተብሎ፣ ተቐምጦ፣ ትሕዞ። ብርከ ፍሉይ ሸርፊ ክህልወካ ከማን ጽቡቕ እዩ። ኤክስትራ ኣሽርፉ ገለ ክብለኩም እኳ ሓቂ ሓይሽ፣ እቲኦም ብብዝሒ ሰብ ገንዘብ ዘለዎም ከምኡ ይገብሩ እዮም። ኣብዚ እዋን እዚ ከማን ኣለዋ ባንክ፣ ዝተፈላለየ ሸርፊ ክተቐምጦ ትኽእል ምሽ ኣለካ። ንኣብነት I don't know 30,000 ኣለካ፣ ገሊኡ ብዶላር ተቐምጦ፣ ገሊኡ ብፍራንክን፣ ገሊኡ ብናይ ኖርቬግሽ ክሮነ፣ ገሊኡ ከዓ ብፓውንድ። ከምኡ ጌርካ ሬቮሉት ንኣብነት እዚኣ ናይ ኦንላይን ባንኪንግ ከምኡ ኣለዎም። ካልኦት ከማን ብዙሓት ኣለዋ ከምኡ ዝተፈላለያ ሰርቪስ ዝህባ ማለት እዩ። ኣብ ክንዲ ፐርከ ስለምንታይ ከዓ ከምኡ ይገብሩ ኣለዉ? እቲ ሸርፊ ስለ ኣብ ዝተፈላለየ ኩረንሲ ዝወድቕ ዘሎ፣ እቲአን ብርቱዓት ከዓ ሓደ ክልተስ ከም በዓል ፍራንክ እንድዩ ናይ ስዊስ ማለት እዩ፣ ወይ ናይ ኖርቬግን ክሮነ ገለ፣ እሱ ይሓይሽ ዶ ይኸውን ኢሎም፣ ወይ ናይ ፓውንድ። ብኸምኡ እቲ ሪስክ ሚኒማይዝ ክገብርዎ፣ ፋሕ ከብልዎ ከምኡ ይገብሩ እዮም ኢላ ጠቒሰዮ ኣለኹ። ወይ ድማ ገሊኦም ከዓ እንታይ ይገብሩ? በቃ እቲኦም ብብዝሒ ገንዘብ ዘለዎም ዝገብርዎ ዝጠፍኦም፣ ኣብ ከምዚ ዝብለኩም ዘለኹ ኤክስትራ ኣብ ገዝኦም ከዓ ከምኡ የቐምጡ፣ በብናቱ ሸርፊ ማለት እዩ። ተረዲእኹምኒ? ሕጂ ከምኡ ግበሩ። ከመይ ድዩ እቲ ናትካ ዓቕሚ ከዓ እዩ እኳ ወሳኒ። እንድሕር ውሱን ኣለካ ናብ ኩሉ እቲ ዝግበር ኩሉ ክትገብሮ ኣይትኽእልን ኢኻ። እቲ ንዓኻ ዝቐለለ ኢኻ ክትገብር ትኽእል፣ ወይ ውፅኢቱ ዝያዳ ክትረኽበሉ። ሕጂ እዚኣ ብሩር ዝብለኩም ዘለኹ ውፅኢቱ ዝያዳ ክትረክብ ዕድል፣ ዓቢ ዕድል ኣለካ። እቲ ፖቴንሽል ኣሎ ላዕሊ ክኸይድ። ተረዲእኹምኒ? ከምቲ ቅድሚ ሕጂ ወርቂ ናብ ላዕሊ ዝኸደ፣ ሕጂ ብሩር፣ ግዜ ናይ ብሩር እዩ ዝበሃል ዘሎ። ወርቂ ከማን ክውስኽ እንድዩ፣ ግን ዕፅፊ ንዕፅፊ ከዓኒ ብሩር ክውስኽ ይበሃል ኣሎ። ናይ ወርቂ ግን ቀስ ኢሉ እዩ ዝውስኽ ብሕጂ፣ በርከ ድሮ ብብዝሒ ላዕሊ ከይዱ ኣሎ። ተረዲእኹምኒ? ብሩር እያ ተደቂሳ ዘላ ገና። ብኸምኡ ከዓኒ ብሩር ከዓ ገና ሕሱር እዩ ዘሎ። ማንም ሰብ 100 ቅርሺ ኣለዎ ዳርጋ መብዛሕትና። ኣለውራ ሓንትስ ክትገዝእ ትኽእል ኢኻ ብሓፂሩ በዚኣ እዋን እዚኣ 64 ኦይሮ ወይ 75 ዶላር። ብኸምኡ እየ ከዓ መሊሰ ዘምፀልኩም ዘለኹ። ናብ ዶላር ኩሉ ኣሽርፎ ግን ዝበልኩሉ መዓልቲ የለን። ግን ኣረዲኤ ኣለኹ። ገሊኡ ሰብ ከምዚ ይገብር እዩ፣ ገሊኡ ሰብ ከምዚ ይገብር ኢሉ ኣብ ናተይ ቪድዮ ኣረዲኤ ኣለኹ። እዚ ሓውና እዚ ዝፀርፍ፣ ገሊኡ ብፀርፊ ድዩ፣ ገሊኡ ብዙሕ ኮመንት እንዲኻ ፅሒፍካለይ፣ I don't know። ብዘይገድስ ግን በጃኻ ወይ ተመለሰኒ ብስነ ስርዓት፣ ሬስፔክትፉል፣ ኣበይኻ ሰሚዕኻዮ? ከምኡ ዝበልክዎ መዓልቲ የለን። I'm sorry እንድሕር ከምኡ ጌርካ ከዓ፣ ናይ ብሓቂ ኩሉ ክትቅይሮ ከዓ ኣይነበረካን። ኩሉ ግዜ ሓደ ዝብለኩም ከዓ ኣነ እንታይ እዩ፣ ብዘየገድስ መን እዩ እንታይ ዝብለኩም፣ ናቱ ሰሚዕኹም ንዕኡ ሓላፍነት ኣይተሰክምዎ። ናትካ ሓላፍነት እዩ። እዚኣ ኣነ ብቕንዕና ይብለኩም ኣለኹ። ኩሉ ፈትሽዎ ከዓኒ። ነንሕድሕድኩም ይዕልሉ፣ ተመራመርዎ። መሊስካ ከዓ ቁሩብ ሪሰርች ግበር። ሓቂ ድዩ? ወይ ድማ ረኣዮ እቲ ቅድሚ ሕጂ ዝነበረ፣ ኣብቲ ሂስትሪ ከዓ እኳ ትሪኦ ኢኻ፣ ከመይ ይንቀሳቐስ ነይሩ፣ መዓስ እዩ ብሩር ቅድሚ ሕጂ ላዕሊ ኸይዱ። እዚኢታት እኳ ንሪኦ ዘለና ይደጋገም እዩ ዘሎ። ኣብ ሂስትሪ ኩሉ ዝተፈጸመ እዩ። ተረዲእኩምኒ? ኩሉ ግዜ ዋጋ ናይ ገንዘብ ክወድቕ ከሎ ከዓ እዚ ፕሪሽየስ ሜታልስ፣ ኤድል ሜታል ብጀርመን፣ ከም በዓል ብሩር፣ ወርቂ፣ ፕላቲን፣ ፓላዲዩም ላዕሊ እዩ ዝኸይድ። እቲ ኢንፍሌሽን ስለምንታይ? እቲ ህዝቢ ገንዘብ፣ እምነት ኣብ ገንዘብ ስለ ዝጎድል ዘሎ፣ ኢንፍሌሽን ዝበዝሕ ስለ ዘሎ፣ ናብ ወረቐት ስለ ዝቕየር ዘሎ፣ እቲ ወረቐት ገንዘብ ናበይ ይሃድም? ናብ ወርቅን ብሩርን። ብብዝሒ ሰብ ክደልዮ ከሎ ሓደ ነገር ከዓ እቲ ዋጋ ናቱ ላዕሊ ይኸይድ። ኣብ በዓል ዶላራት ግን ወይ ኣብ በዓል ዝኾነ ወረቐት ከምኡ ክፍጸም ኣይክእልን እዩ። ብብዝሒ ስኒ ናብ ዶላር ዝኸይድ ሰብ የለን ሕጂ ኣብዚ እዋን እዚ። ተረዲእኩምኒ? መዓስ ኮይኑ፣ ኣብዚ ቀረባ ግዜ ዶላር ወሲኻ። እዚ ከማን ኣብ ካልእ ቪድዮ ገሊፀዮ ኣለኹ፣ ስለምንታይ እያ ዶላር ወሲኻ። ሶ ግን ከምዚ ናይ ብሩርን ወርቅን ኣይኮነን እቲ ምውሳኹ፣ ውሱን እዩ። ተረዲእኩምኒ? ስለዚ ስኒ ከም ሓደ ፋሕ ክተብሎ እቲ ሪስክ ኢኻ ከምኡ ትገብር። ወይ ድማ ምናልባት ኣሜሪካ እንድሕር ጌሽካ ነርካ፣ ካብ ኣሜሪካ ምስ ተመለስካ ዶላራት እንድሕር ኣለካ፣ ኣብ ክንዲ መሊስካ ናብ ኦይሮ ተሽርፎ ኮፍ ተብሎ፣ እሱ ክትገብር ትኽእል ኢኻ። ኤክስትራ ግን ከምኡ ክትግበሩ ኣይበልክኹምን ኣነ። ሓቂ ሓይሽ፣ ኢላ ብብዝሒ ገንዘብ ኣለካ ከምኡ ክትገብሮ ትደሊ ብናትካ ድሌት እምበር ኣነ ግበሩ ኣይትግበሩ ይበልኩን። ኣነ ንባዕለይ ነይርኒ ቅድሚ ሕጂ ዶላር ድዩ እዚ እንታይ ፓውንድ ከማን ነይርኒ። በቃ እቲ ተረፍ ግን መብዛሕትኡ ግዜ ኣነ እንታይ ገይረዮ? ናብ ዓዲ ሰዲደዮ። በርከ ምቕያረይ እቲ ኦይሮ ዘለንስ፣ በርከ ኩሉ ግዜ ክንፈልጥ ዘለና ከዓ ኩሉ ግዜ ገንዘብ ክነሽርፍ ከለና ብዘየገድስ ናበይ ናበይ ካበይ ናበይ ኩሉ ግዜ ገንዘብ እንዳጎደለ እዩ ዝመጽእ። እቲ ዋጋ ክተሽርፎ ከለኻ ኩሉ ግዜ ይጎድል እዩ። Hin und her macht die Taschen leer ምስላ ትበሃል ኣላ። ናብትን ናብትን ክትብል ጥራሕኻ ክትተርፍ ኢኻ። ከምኡ ከኣ እዩ። ጥራሕ ጅባኻ ክትተርፍ ኢኻ ትበሃል ምስላ ኣብ ጀርመን ኣላ። ከምኡ ከኣ እዩ። ስለዚ 10 ግዜ ገንዘብና ናብ ዝኾነ ክንቅይሮ ከለና፣ እዚ ከኣ ርድኢት ይጎድለና ይስምዓኒ። መጀመርያ ቪድዮ ናተይ ከማን ዩቱብ ክኸፍት ከለኹ ናይዚኣ ኣርእስቲ እያ ነይራ። በርከ ኣብ ብዙሓት ሰባት ኣስተብሂለ ይርስዕዎ እዮም። ዝኾነ ግዜ ክትቅይር ከለኻ ገንዘብ 5 ዲኻ፣ 10 ዲኻ፣ 15 ዲኻ፣ 20 ዲኻ፣ ካብ 100 ይጠፍእ ኣሎ ክትፈልጥ ዘለካ። ከከም እቲ ሸርፊ ናትካ ዝሃቡኻ፣ እንታይ ከም ዝገበርካዮ ማለት እዩ። ከከም ክስታይ፣ ከከም ግዚኡ ማለት እዩ። ካበይ ናበይ። ስለዚ ኣነ ናይ ሸርፊ መሓዛ ኣይኮንኩን። 10 ግዜ ዝኾነ ገንዘብ ተሽርፎ። እቲ ዝነበረኒ ክሳብ ሕጂ ከኣ ብመገሻታት ድዩ ወይ ብስራሕ ድዩ ዝኾነ ካልእ ነይርኒ፣ ግን ኩሉ ናብ ዓዲ ሰዲደዮ። በርከ እንታይ ሓሲበ ኣብቲ ግዜ እቲ መሲልኩም? ኦይሮ ድሮ ብኦይሮ ኣሎ ምሽቶ። እዚ ኦይሮ እንድሕር ሕጂ ናብ ዓዲ ከይዱ ግን ናብ ናቕፋ ከሽርፎ ኣለኒ። ኣብ ክንዲ እቲ ተሸሪፉ ዘይፈልጥ ዘሽርፎ መሊሰ፣ እዚ ዶላር ወይ እዚ ፍራንክን ወይ ፓውንድ ዝነበረኒ ኣበየናይ ክጥቀመሉ ኮይነ ኢለ፣ ኣበየናይ ቀረባ ግዜ ናብቲ ዓድታት ይኸይድ ክኸውን ኢለ በብግዚኡ ኣብዚ ዝነበረኒ ሰዲደዮ። በርከ ምሽራፉ ከኣ ኣይተርፍን እዩ። እቲ ኦይሮ ከማን ምሽራፉ ኣይተርፍን እዩ። ብኸምኡ ዓይነት ዓይኒ ርእየዮ ማለት እዩ። ተረዲእኩምኒ? ስለዚ ስኒ ምሽራፉ ስለ ዘይተርፍ እቲ ኦይሮ፣ ስለዚ ሰዲደዮ። ኮፍ ክብል ከኣስ እንታይ እሞ ክርሳዕ እዩ ከማን፣ ኣበይ ከም ዝገበርካዮ ከማን ኣይትዝክሮን ኢኻ። በርከ እቲ ክስታይ ቀጻሊ ትጥቀመሉን ኢኻ። ኤኒወይ፣ ከም ሓሳብ እዩ። እዚ ናይ ሸርፊ ተዛሪበሉ ዝፈልጥ፣ ጠቒሰዮ ዝፈልጥ እምበር፣ ግበሩ ኣይበልኩን። ከምኡ ከማን እምበሺ ኣነ ዘይርድኣኒ እንታይ ኣሎ፣ ሕጂ ንኣብነት ሓገዝ ኣብ ካልእ ኣርእስቲ ኣቲና እምበር፣ ሶሪ፣ ነዚኦም ኣሕዋትና ንሕክምና ንሕግዞም እያ። ንኣብነት እቲ ዘይርድኣኒ፣ ብጎፋንድሚ ንኸፍት ምሽቶ ኣብ ኣሜሪካ ንኸፍቶ፣ ኣብኡ ኸዓ እስኻ ብኦይሮ ትሰድድ ናብ ዶላር ይሽረፍ። እቲ ሰብ ግን ናብ ኣውሮጳ መጺኡ እዩ ዝሕከም። መሊሱ ኸዓ እዚ ኩሉ ኣሽሓት ዝተኣከበ፣ ንኣብነት 50,000 ንበሎ፣ መሊስና ኸዓ ናብ ኦይሮ ንልውጦ። You know ክንደይ ገንዘብ ነጥፍእ ኣለና? ይርድኣኩም ዶ? እሱ ጥራይ ዘይኮነ ኸዓ ናብ ጎፋንድሚ ክንሰድድ ከለኻ ከማን ክንደይ ገንዘብ እዩ ዝቆርጸልካ ጎፋንድሚ። እሱ ንባዕሉ ክንደይ ቪድዮ ሰሪሐሉ ኣለኹ። ሓቂ ሓይሽ ክንደይ ካልእ ኣማራጭ ኣሎ ኣብ ክንዲ ጎፋንድሚ። ክንደይ ሻብ ከምኡ ኢለ፣ ግን ማንም ሰብ ሓደ መዓልቲ ርእየ ኣይፈልጥን እየ ካልእ ዝኸፈቱ ካብ ብጀካ ጎፋንድሚ። ብዙሕ ኣገባብ ኣሎ። ጎፋንድሚ ካብቲ ዝኸበረ ኢና እዩ። ብዙሕ ግዜ ከማን ጸገም ዝገብሩልካ ገንዘብካ ምለስልና ክትብሎም ከለኻ ብዙሕ ካባኻ ዝቆርጹ እዮም። ክንደይ ኣርቲክል ብዛዕባኦም ከ ኣሎ፣ ክንደይ ገንዘብ ከም ዝቆርጹ ግን I don't know ስለምንታይና እሱ ርኢና። ሓደ ሰብ ሪኡ ከማን ክንደይ ሻብ ከማን ብውሽጢ ንገሊኦም ሰባት ኢለዮም ኣለኹ። ኢላ ሕሉፍ ሓሊፎም ከማን ኣብዚ ዓዲ ኣኪቦም ብሽፓካሰ ድዩ ብገለ ብዝኾነ ገንዘብ ኣኪቦም ገሊኦም ሰብ ከማን ናብ ጎፋንድሚ መሊሶም ይሰድዎ። ዋይ? ስለምንታይ መሊስካ ትቕንሶ? ኣብ ጀርመን እንድሕር ብኦይሮ ተኣኪቡሎስ ኣብ ጀርመን ዘይተርፍ፣ ኣብ ጀርመን ወይ ድማ ናብቲ ሰብ ቀጣ ዘይከይድ፣ ኣብ ኣዲስ ኣበባ ድዩ ዘሎ ናበይ ድዩ ዘሎ ብዘየገድስ ቀጣ ናብቲ ሰብ ዘይከይድ፣ ስለምንታይ ናብቲ ጎፋንድሚ ትእትውዎ መሊስኩም? I don't know. Sorry. ኣነ ብጣዕሚ እዩ ዝገርመኒ ክሳብ ክንደይ ገንዘብ ይጠፍኣና ኣሎ ከምኡ ጥራይ ኣብቲ መገዲ ጥራይ። እንታይ ገበረ እቲ ገንዘብ? ካብ 100,000 ስኒ ብውሕዱ 10፣ 15,000 ክሳብ 18,000 ብቐሊሉ ይጠፍእ ኣሎ። ከምዚ ናብቲ ምልውዋጥ ጥራይ ኣሕዋተይ፣ ወይ ናብቲ ዝቆርጹልካ ጥራይ፣ ተረዲእኩምኒ? 15,000 ወይ 10,000፣ 10,000 ጥራይ ንበሎ ከማን ካብ 100,000 ቀሊል ገንዘብ ኣይኮነን። 10,000 ንክንደይ ቆለውዕ ንክንደይ ክስታይ ክንገብረሉ ምኸኣልና ነርና። ስለምንታይና ክሳብ ሎሚ ጎፋንድሚ ንኸፍት ኣይርድኣንን እዩ። ስለምንታይ ካልእ ኣገባብ 1100 ዘሎ ዘይንጥቀመሉ? ኣነ ጠቒሰልኩም ኣለኹ። ቤተር ፕሌስ ትብል ኣላ ኣብ ጀርመን። 3.5 እዮም ዝበዝሐ ብኦይሮ እዩ ከዓኒ። ካላስ ኣብ ኣውሮጳ እንድሕር ዝሕከም ኮይኑ ብኦይሮ ከዓ ይረኽቦ እቲ ገንዘቡ። ስለምንታይ መሊሱ ካብ ኦይሮ ናብ ዶላር፣ ካብ ዶላር ናብ ኦይሮ ነሽርፎ? እዚኢታት ሓሲብኩምሉ ዶ ትፈልጡ? ስለምንታይ ከ ብማሕበር ዘይንኸፍቶ? ማሕበር ፈጢርካ ኸኒ ምዝጉብ ማሕበር እንድሕር ኣሎ፣ በቲ ማሕበር እንድሕር ኣመዝጊብካዮ ከዓ እቲ ስኻ ዝኸፈልካዮ ካብኡ ክንደይ ክስታይ ይምለስልካ እዩ። እንታይ ዝበሃል፣ ቴክስ፣ ካብቲ ናትካ ቀረፅ ዝኸፈልካ ብኡ ካብኡ የጉድሉልካ። ንሓገዝ ንሕዋትካ ዝሃብካዮ። እዚ ኸ ሰሚዕኹሞ ዶ ትፈልጡ? ኤክስትራ ቪድዮ ሰሪሐ ኣለኹ። ማንም ሰብ ግን I don't know፣ ኣይትግደስሉን ኢኹም። እንድዒ፣ I don't know ከመይ ጌርካ ኢኻ ነቲ ህዝብና ክትነግሮ። 10 ግዜ ኣብ ክንደይ ቪድዮ ገሊፀ ኣለኹ። ንበይኑ ቪድዮ ነናቱ ኣርእስቲ ገይረ ሰሪሐ ኣለኹ። ኣብቲ ህዝብና ግን ኣይበፅሕን እዩ ዘሎ። ትግርኛ ናተይ ድዩ ከቢድኩም ወይ ፀጊምኩም? I don't know። እንድዒ። Anyway፣ ረኣይዎ ኢኹም ኩሉ እቲ ቪድዮታት፣ ሕሰብሉ ከዓ እስከ ናትኩም ሓሳብ ከዓ ኣብዚአን ኩለን ነጥቢ ዝበልክዎን ናይ ዶላር ድዩ፣ ናይ ጎፋንድሚ ድዩ፣ ናይ ብሩር፣ ናይ ወርቂ እንታይ ትሓስቡ፣ እንታይ ክትገብሩ ኢኹም ንገሩን ኢኹም። ሰሰናይ ትምነየልኩም። I hope ኩላትና ክንዕወት። I hope ከዓ ተዓዊትኩም ፅባሕ ንኮ ዋው እንቋዕ እዚኣና ሰሚዐ ገበርክዋ ክትብሉኒ ደስ ይብለኒ። እዚ ሓውና ናይ ዶላር ተሳቂዩ ዘሎ ከዓ ፕሊዝ ኮንታክት ግበረኒ፣ ደስ ምስ በለኒ ክንረዳዳእ። ብጣዕሚ es tut mir leid። ኣብ ጀርመን ድሕር ኣለኻ ወይ ወትኤቨር ብዝኾነ መገዲ ርኸበኒ ኢኻ። እቲ ናተይ ክስታይ ኣብ ዘለ ካብቲ ዩቲዩብ ድዩ ኣብ ኩሉ ኣሎ ካብቲ ላዕሊ ብኡ ኮንታክት ግበረኒ ወይ ኣብ ኮመንት ከዓ ሕደገለይ መሊስካ ኣርሞ እቲ ዝፀሓፍካለይ። Thank you, bye.